ኣብዚ ሕዚ እዋን ኣብ ኢትዮጵያ ኣበይ ልዕሊ ዝራእቲ ሓረሶት ኣጋጢሙ ዘሎ ወራርዕ ስለንበጣም ዝጋነን መጥቃዕቲ ዝፈፀመ ከምዘይኮነም መራሒ ውልቀ መላኽ ጉጅለ ብልፅግና ኣብይ ኣሕመድ ገሊፆም። ኣብ ጉዳይ እቲ ለሚኖም ዘስርሕዎ ዘለዎ መዘናግዕ ቦታታት ሕቶ ክቐርበሎም ከምዘይኽእል ድማ ገሊፆም ኣለው። ሃይለ ሚካኤል ገሰሰ ካቅርቦ እዩ። ብዘይ መረፃ ስልጣን ዘበኑ ዘናውሐ ውልቀ መላኺ ጉጅለ ኣብይ ኣሕመድ ሕዚ እውን ጉዕዝኡ ሕጋዊ ንምምሳል ካብ ስልጣን ዘበን ቤት ምክሪ ተወከልቲ ህዝቢ ወፃኢ ኣኼባታት የካየደሎም። ኣብቲ ሎሚ ሓምሻይ ቤት ምክሪ ተወከልቲ ህዝቢ ሻድሻይ ዘበን ቀዳማይ ፍሉይ ኣኼባ ብዝብል ፕሬዚደንት ኢፌድሪ ወይዘሮ ሳህለወርቂ ዘውዴ ስልጣን ዘበኖም ኣብ ዘብቅዑ ቤት ምክሪ ፌደሬሽንን ቤት ምክሪ ተወከልቲ ህዝብን ዘስምዖ ዘረባ ብዝምልከት ስልጣን ዘበኖም ንዘብቅዑ ኣብይ ኣሕመድ ሕቶታት ቀሪብሎም ምላሽ ክህቡ ተገይሩ እዩ። ካብቶም ዝተለዓሉ ጉዳያት እቲ ሓደ ኣብ ኣስላንበጣ ዘሎ ኩነታት እንትኸውን እቶም ስልጣን ዘበኖም ዘብቅዑ መራሒ ውልቀ መላኺ ጉጅለ ብልፅግና ኣብይ ኣሕመድ እቲ ኣስላንበጣ ዘብፅሖ ዘሎ መጥቃዕቲ ዘናእስ ምላሽ ሂቦም እዮም። ዘንድሮ በጣም ሰፋ ያለ የግብርና ስራ ተሰርቷል። ኣንበጣ በአፋር፣ በኦሮሚያ፣ በተለይ ምስራቅ እና ምዕራብ ሐረርጌ፣ በአማራ ክልል በሁለቱ ወሎዎች፣ በሰሜን ሸዋ፣ በምስራቅ ሸዋ፣ በትግራይ ራያ አካባቢ እና ድሬዳዋ አካባቢ ጥቃት እያደረሰ ይገኛል። ሎሚ ዓመት ሰፊሕ ናይ ሕርሻ ምህርቲ ተሰሪሑ እዩ። ኣንበጣ ኣብ ዓፋር፣ ኦሮምያ ብፍላይ ምብራቕን ምዕራብ ሃረርጌን፣ ኣብ ኣምሓራ ሰሜን ሸዋን ምብራቕ ሸዋን፣ ኣብ ትግራይ ከባቢ ራያ ኢሉ እውን ከባቢ ድሪዳዋ መጥቃዕቲ የብፅሕ ኣሎ። ሎሚ ዓመት ብውሕዱ 35 ሚልዮን ኩንታል ትርፊ ምህርቲ ክንረክብ ኢና ኢልና ንፅበ። ኣብ ኢትዮጵያ ነፍርዮ ምህርቲ ብምሉእ ከም ዝጠፍአ ክንሓስብ የብልናን። ኣብቶም ቅድም ኢለ ዘልዕልክዎም ወረዳታትን ጣብያታትን ካብ ዘሎ 4 ሚልዮን ሄክታር ኣብ 420,000 ሄክታር ከባቢ እዩ ጥቕዓት ኣጋጢምና ዘሎ። እዚ ተኸላኺልና ሓረስቶትና ክንድግፎም ኢና። እዚ መጥቃዕቲ ዝቕፅል እንተኮይኑ ኣብ መፍረይነትና ካብ 500ታዊ ዘይበልፅ እዩ ሓደጋ ከብፅሕ ዝኽእል። እቲ ብዘይ መረፃ ኣብ ስልጣን ዘሎ ሓይሊም ኣብ ልዕሊ ህዝቢ ትግራይ ቁጠባዊ ፖለቲካዊ ፀቕጥታት ንምፍጣር ይሰርሕ ከም ዝፀንሐ ዝፍለጥ እዩ። ኣብ ጉዳይ ኣስላንበጣ ጥራሕ ወሲድካ ግዱሳት ተጋሩን ኤርትራውያንን ዝዓደግዎ ኣንበጣ ንምምካት ዝተዓደገ ድሮን ናብ ትግራይ ከይኣቱ ምግባሩ ናይ ቀረባ ተግባር እዩ። እንተኾነ ምስ ትግራይ ዘሎ ርክብ ኣመልኪቱ ንዝተለዓለ ሕቶም ንህዝቢ ትግራይ ዘይጎድእ ስራሕቲ ከም ዝሰርሑ እዮም ተዛሪቦም ዘለው ነበር ቀዳማይ ሚኒስትር ኣብይ ኣሕመድ። የተከበረው ምክር ቤት ብዙዎቻችሁ እንደምታውቁት የትግራይ ህዝብ ሀገር ወዳድ ህዝብ ነው። የትግራይ ህዝብ መለወጥ ይፈልጋል። ይሄን ታሳቢ ያደረገ ስራ ነው የፌደራል መንግስት እስከ ዛሬ እየሰራ ያለው ህዝብ አለኝ ብሎ ነው። ህዝቢ ትግራይ ከም ዝኾነ ህዝቢ ኢትዮጵያ በተደጋጋሚ ከም ዝበልክዎ ሰላም፣ ልምዓት፣ ዲሞክራሲን ኣብ ህሉና ኢትዮጵያ ዝሐሸ ናብራ ናይ ምንባር መሰል ኣለዎ። ኣብ ዝኸፍአ ድኽነት ዘሎ ህዝቢ እዩ። መብዛሕትኹም ከም ትፈልጥዎ ህዝቢ ትግራይ ሃገር ፈታዊ ህዝቢ እዩ። ህዝቢ ኣለኒ ኢሉ እዩ መንግስቲ ፌደራል ዝሰርሕ ዘሎ። 10-15-20 ዘየድልዩ ውልቀ ሰባት ኣለው ብዝብል እንተኮይና ብሚልዮን ዝቁፀር ንመሰሉ ንቃለሰሉ ዜጋ ኣለና ኢልና ኢና ንሰርሕ ዘለና። ንቐፃሉ እውን እዚ ክቕፅል እዩ። ኣብኡ ምስ ዘሎ ሓይሊ ብዝተዛመደ ግና ብሕግን ሕግን ጥራሕ ዝምለስ ክኸውን እዩ። የተቀረው ጋር ጥቃቱ መቀጠል የማይችል ከሆነ በአጠቃላይ ምርታማነት ላይ ያለው አደጋ ከ5% ያነሰ ነው የሚሆን። ኣብ ጉዳይ ዝሰርሕዎም ዘለዉ መናፈሻታት ፍልፍል ኣታዊኦም ብዝምልከት ኣብ ዝተለዓለ ሓሳብ ድማ እቲ ቤት ምክሪ ኣብዚ ጉዳይ ዘእትዮ ነገር ከምዘየለን ክሓትት ከምዘይኽእልን እዮም ምላሽ ሂቦምሉ ዘለዉ። የተከበረው ምክር ቤት እንጦጦን ብሰራም ባልሰራም ሊጠይቀኝ ኣይችልም። ቢኮዝ ለእንጦጦ አንድ ብር ኣልሰጠኝም። ዝተኸበረ ቤት ምክሪ እንጦጦ ንስራሕ ኣይንስራሕ ክሓተኒ ኣይኽእልን። ምክንያቱ ንእንጦጦ ሓንቲ ቅርሺ ኣይሃበንን። ንስኹም ክትሓትኑ ዝግባእ ንመንገዲ 56 ቢልዮን ብር ሂብና እንትነብቅዕ መንገዲ ኣይተሰርሐን። ንትምህርቲ ሂብና እንትነብቅዕ ትምህርቲ ኣይተሰርሐን። ንጥዕና ሂብና ኣይተሰርሐን ዝብል ትኽክለኛ ሕቶ እዩ። ንስኹም ንዓና ክትቆፃፀሩ ኣለኩም። ሓንቲ ቅርሺ ኣብዘይሃብኩምሉ ፕሮጀክት ካብዝን ካብትን ተለሚኑ እንትንሰርሕ ሽማሽም ምውፃእ ሃገር ከመይ ከም ዝህነፅ ካብዘይ ምፍላጥ ዝብገስ እዩ። አንድ ብር ባልወጣበት ፕሮጀክት ከዚያም ከዚህም ተለምኖ ሲሰራ ግን አቃቂር ማውጣት ሀገር እንዴት እንደሚገነባ ካለማወቅ ይነሳል።
እዛ ሃዳዊ ውልቀ መላኽ ጉጅለ ዝኽተሎ ኣሃዳዊ ድዩ ፌደራላዊ ስርዓት ኣብ ዝብል ድማ ካልኦት ሃገራት ኣሃዳዊ ኮይነን ዲሞክራሲያዊ ዝኾነ ሃገራት ከም ዘለዋ ብምጥቃስ ምስቲ ዝተለዓለ ሓሳብ ዘይዛመድ ጉዳይ ምላሽ ሂቦም እዮም።